ኣብ 2006 ኣብ ተኸይታኑ ዞባ ድባር ዋስተሃን ጸዲጋ ዋርሳይ ልዕሊ 3 ሚልዮን ሜትር ኪዩብ ማይ ክትሕዝ ዓቕሚ ኣለዋ እዛ ዲጋ ብድበት ንኸይትመልእ ማይ ከዖታት ከም ዘድልያን ንምግራብን ብዝተወስተ ተበግሶ ነበርቲ ዓዲ ሽም ሃብቲ ዘሰላሰልዎ ወፈራ ዝምስገነ ውፅኢት ተረኺብዎ ኣሎ ብዛዕባ እዚ ወኪል ኤሪና ኣብ ዞባ ደቡብ ፊልሞን ትካቦን ዘዳለወ ጸብጻብ ኤልሳ ተስፋ ማርያም ከተቕርቦ እያ ነበርቲ ዓዲ ሽም ሃብቲ ንእዘዋ ድባርዋ ብልዕልታብ 2006 ዝተሰርሐ ዲጋ ዋርሳይ ንዝርከብ ማይ ክዑ ንምግራብ ኣብ ዝሓለፈ 2 ዓመታት ዘካይድዎ ስራሓት ዝምስገን ውፅኢት ከም እተረኽቦም ሓላፊ ጨንፈር ሚኒስትሪ ሕርሻ ዞባ ደቡብ ኣቶ ባህታ ቴድሮስ ገሊጹ ኣቶ ባህታ ንዝተሰላሰለ ስራሕ ድሕሪ ምዕዛብ ምስ ነበርቲ ዓዲ ኣብ ዘካይዶ ይርክብ ዲጋ ዋርሳይ ብድበት ንኸይትመልእ ማይ ኩዕታት ንምዝላይን ንምግራብን ብዝወፀ መደብ መሰረት ነበርቲ ዓዲ ሽም ሃብቲ ካብ ዝተኸልዎ 45,000 ፈልሲ ገረብ 72 ሚእታዊት ክጸድቕ ብምኽኣሉ ሞሳና ኣብነታዊ ስርሖም 150,000 ናቕፋ መተባብዒ ከም ተሸለሙ ሓቢሩ እቲ ዝተኸልዎ ኣግራብ ኣብ ምዕቃብ መሬትን ስነ ህይወታዊ ብዙህነትን ልዑል ኣስተዋጽኦ ዝገብር ኣብ ርእሲ ምዃኑ ንእንስሳ ከም መግቢ ስለ ዘገልግሉን ተወሳኺ ረብሓ ከም ዘለዎ ኣቶ ባህታ ረድዩ ካብ ነበርቲ ዓዲ ሽም ሃብቲ ኣቶ ዓጣ ስዒድን ወይዘሮ ሃይማኖት ኣርኣያን ኣብ ዝሃብዎ ርእይቶም መንግስቲ ንረብሓና ናይ ዝሃነፃ ዲጋ ቀጻልነትን ኣድማዕነትን ንምውሓስ ካባና ዝሕተት ኩሉ ከነማልእ ድልዋት ኣለና ክብሉ ገሊፆም ውህደት እንተሊ ዝተወጠነ መደብ ዘይጸገም ኣብ ግዚኡ ይዕወት ዝበለ ኣቶ ከሰተወልደን ክኤል ብወገኑ ሳላ ተዋሂዶም ዝሰርሑ ጻዕሮም ኣብ ፍረ ከም ዝበጽሕ ብምሕባር ብፍላይ ንኣበርክቶ ኣዴታት ኣመስጊኑ ዋና ዳይረክተር ክፍሊ ቁጠባዊ ልምዓት ዞባ ደቡብ ኣቶ ተስፋጽዮን ግርማይ ብወገኑ ምዕቃብ ማይን ሓመድን ክድፍኣሉ ዘለዎ ዕማም ምዃኑ ብምምልካት ነበርቲ ዓዲ ሽም ሃብቲ ንዝወፀ መደብ ዕዮ ንምዕዋት ንዘካየድዎ ንጥፈታት ብምንኣድ ተጠቀምቲ ናይታ ዲጋ ዝኾና ካልኦት ዓድታት እውን ነዚ ኣብነት ክኽተላ ተላብዩ